እግዚአብሔር ይባረክ። ኢየሱስ ጎይሳይ አምላኽና አሞኒ ኣብዛ ኸደዩ ብጣዕሚ ኢኻ ልብኻ ትረግረግረግ ዝብል ሃወይ ዮናስ ታይልዋስ ኣስቴር ቆልዓስ ልባ ተክተክ ትብላላስ ወይ ልባ ትሓርም ኣላ ኢላታስ ወንታ ኾንዳ ጸጥ ተይላዳ ጸጥ ያየ ልባዳ ሓርም ኣለዎ ጅዚ ልብና ቶክ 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 ይብላለ። እግዚአብሔር ይባረክ። አምላኽና አሞኒ እግዚአብሔር ጻድቅ አይኖ ማይ መጽዩ ብዙ መሰናኸላት ገይርሎ ግን እግዚአብሔር ይባረክ። ትወቅቱ ሲሉ በቃ ግምጥልጥልጥል ይልናሎ። እግዚአብሔር ኃያል ብርቱዕ አምላኽ ይባረክ። እግዚአብሔር ይባረክ። አነውን በቃል አምላኽ ሸር ክገብረኩም በተዘላተነ ጊዜ አምላኽ ይባረክ። ነይሽተይ ቃል አምላክ ከንብቤ ኣብ ወንጌል ዮሐንስ እስኩላኻትኩም መታ መጽሐፍ ቅዱስ ትግንጽሉለይ ይደሊ እዚ ትምህርቲ እኳ ዝሓለፈ 3 ሰሙን 4 ሰሙን ሃወይ ደሳለ ሰቢኽዋ ነይሩ ኣዊኹምኩም ክሰብኽ ኣብ ምዕራፍ ወንጌል ዮሐንስ ምዕራፍ 10 ኣብ ኦኬ ካብ ጥቕሲ ሓደ ከንብባየ እቲ ናብ ደንበ ኣባጊ ብዓፍ ደገ ዝኣቱ ብኻልእ ወገን ዝሓኩር ንሱ ሰራቕን ጉሒላን ከም ዝኾነ ብሓቂ እብለኩም ኣለኹ። እቲ ብዓፍ ደገ ዝኣቱ ግና ንሱ ጓሳ ኣባጊ እዩ። ኖ እቲ ሓላዊ ደገ ይኸፍተሉ እተን ኣባጊ እውን ቃሉ ይሰምዓ። ነተን ኣባጊ ከዓ በብስመን ፀውዒ የውፍረን። ነተን ኣባጊ ምስ ወፍረን ድማ ቀቅድሜን ይኸይድ። እተን ኣባጊ እውን ድምፁ የለለያ እየን እሞ ይስዕቦ። ድምፂ ካልእ ዘይፈልጣ ስለ ዝኾና ንኻልእ ካው ይጋልባ እምበር ኣይስዕቦን እየን። ኢየሱስ እዚ ምስላ እዚ መሰለሎም። ንሳቶም ግና ነቲ ዘረቡ እንታይ ገበርዎን ኣይስተውዓልዎን። እግዚአብሔር ይባረክ። ቅድሚ 3 ሰሙን ሓወይ ብዛዕባ ህያዋይ ጓሳ ይሰቢኹ ኣነ ኳ ርስቲ ቅይር ኣቢለ ያለኹ ጅኻ ኣባ ይደልየ ምክንያቱ ካብቲ ዝተምሃርናያ ጊዜ ነቲ ቃል ኣምላኽ የንብቦ ይፍትሾ ብዙ ይምርምረሉ ነይረ እሞ ገለ ንዓይ ዝረኸብኩላ ነገር ኣላ እሞ ናተይ ኣርእስቲ ድማ ሎም መዓልቲ ኣብቲ ጥቕሲ 10 ኸላ ድምፂ ኣምላኽ ምልላይ እትብል እያ። እንታይ ዝብላው ኣባ እንተዳሪእኹሞሲ ድምፂ ካልእ ስለ ዘይፈልጣ እንታይ ኢሉ ኣነ ነተን ኣባጊ ምስ ወፈረን ድማ እንታይ ይገብር ቀቅድሜን ይኸይድ። እተን ኣባጊ እንታይ ገብራ ድምፁ እንታይ ሰማ የለለያ ይሰማ ኣይኮነን የለለያ ይዝብሎ። ምልላይ እንታይ ማለት እዩ? ባይዘወይ ከተለልዮ ተኮይንካስ ዝተሓዋወሰ ነገር ስለ ዘሎ እዩ የለለያ ዝብሎ። ምስማዕ ባይዘወይ ኣብ ምስማን ኣብ ዝኾነ ሰብ ቆልዓ ይኹን ኣብ ቤት ይኹኑ ምስማዕ ዘይምእዛዝ እንተህልዩ ዓመፅ እዩ። ብሰማዕኻዮ ዘይትእዘዞ እንተዳ ኮንካ ህልኸኛ ኢኻ ትኸውን። ሓቀይደ ንኣብነት ቆልዓሲ ግደፍ ኢልካ ቆልዓ ጥራይ ከሆነ ዋላ ዓብይ እዚ ግደፎ ተይልካዮ ትግደፎ ወይ ካዚ ንዓ እንተይልካዮስ ነታ ቃል እንታይ ገይርዋይ ሰሚዕዋይ ምስማዕ ሰሚዕዋይ ነገር ግን ስለ እንታይ ገይርዎ እንታይ ትገብር ክላዝ ህልኸኛ ኣይሰምዕኒ ትብሎ ኣይሰምዕኒ ዘብሎ ነገር እንታይ እዩ? ነቲ ድሰምዖ ክገብሮ ስለ ዘይደለይ ጥራይ ኣይሰምዕኒ ትብሎ እምበር ነቲ ቃል ግን እንታይ ገይርዋይ ሰሚዕዋይ። ምክንያቱ ዋላ ብደቅና ምሽ ግደፍ ትብሎ ክላ እዚኮ ናቃፂዩ ኣይሰምዕኒ ገለ ትብል ኣይሰምዕኒ ኣይኮነን ዝኾነ ነቲ ድሰምዖ እንታይ ክገብሮ ስለ ዘይደለየ እንታይ ገብሮ እንታይ ትብሎ ደይሰምዕ ትብሎ ህልኸኛ ትብሎ። ባይዘወይ ንቃል ኣምላኽ ሰሚዕናዮ ዘይንገብሮ እንተዳ ኮይና ኣምላኽ ህልኸኛ እዩ ዝብለና ኣመፅተኻ እዩ ዝብለና። ብሰማናዮ ክንገብሮ እንተዘይክኢልና ደይንሰምዕ ኢና። ምክንያቱ ከምኡ ስለ ዝብሎ ኣብ መፅሓፍ ቅዱስ ኣብ ሳሙኤል እንታይ ኢልዎ ንሳኦል እንታይ ኢልዎ ኪድ ንዓማሌቃውያን ኩሉ ኣጥፋዕዮም ምስ በሎ ሳኦል ነቲ ብሳሙኤል ዝተዓዘዞ ቃል እንታይ ገይሩ ሰሚዕዎ ኣይምሽ ሰሚዑ ምስ ከደ ስዒሩ ምስ መፀ እንታይ ገይሩ ነቶም ብሉፃት ነገራት ድማ እንታይ ገበሮም ዝብል እንታይ ገበሮም ንሓፎም ክቀትሎም ኣይደለየን። ሳሙኤል ግና እንታይ ኢልዎ ንኩሎም እንታይ ገበሮም ኣጥፋዕዮም
ኣይትግደፍ ኢልዎ ሳኦል እንታይ ገይሩ እዩ ሰሚዑ ነገር ግና ስዒሩ ምስ መፀ ንሳሙኤል ምስ ረኸቦ እንታይ ኢልዎ ሳሙኤል ኢልዎ ኩሉ ትዝበልካንስ ገይረ ኢልዎ ሳሙኤል ከዓ እቲ ድምፂ ብዕራይን ድምፂ እንታይ ድሰምዕ ዘለዎስ እንታይ ኢልዎ ኣብቲ ቃል እንተዳሪኹሞ ኣነ ይኮንኩን ኢሉ ኣልጊቡ ነትዮም ካልኦት ንመስዋዕቲ ኣምላኽ ዝኸውን ቴንዘ ዝፀበቃ ስለ ዘምፀ ኣምላኽ ድማ እንታይ ገበሩ ዝብል ንዓቆ ይብል ኣብታ ቃል እንታይ ኢሉስ ምስማዕ ኢልዎ ካብ ምንታይ ይበልፅ ካብ መስዋዕቲ ይበልፅ ኢልዎ ንቤት ኣምላኽ ዝኸውን መስዋዕቲ ክገብሩ ኢልካ ኣይተዓሻሸዎና ኻና ኣምላኽ ኣብ ቤት ኣምላኽ ስለ እንመፅእ ንኣምላኽ ይንዕሾ ኢና ክንእዘዝ ተኽኢልና ድሰማዕናዮ ንተዓዘዞ ክብለኩም ስለ ዝደለኹ ዘይ ንእዘዝ ተኾይና ኣዝዩ ሓደገኛ እዩ ስለዚ እንታይ ይብል ኣለኹ ናይ ሎም መዓልቲ ኣርእስተ እንታይ እያ ድምፂ ምልላይ ንድምፂ እግዚኣብሔር እንታይ ግበር ኣለልዮ እዚ ግዜ እዚ እዚ ዘበን እዚ ኣዝዩ ከቢድ ሰዓትን ሰብ ከቢድ ግዜ እዩ ንድምፅኻሲ ድምፂ እንታይ ይገብር እዩ ናይ ሰብ ድምፂ ሲ ከም ናቱ ድምፂ ጌርካ እንታይ ክትገብር ትኽእል ኢኻ ትዛረብ ትኽእል ኢኻ ምሽ እቲ ሶሻል ሚድያ ወይ ዳ እቲ ኣዝዩ ዝተራቐቐ ስለ ዝኾነ ብድምፂ ካልእ ጌርካ እንታይ ትገብር ትኽእል ኢኻ ነቲ ኣምሲልካ ነቲ ድምፂ ክተቐርቦ ትኽእል ኢኻ ማለት እዩ ስለዚ ኣብዛ ዓዲ እኳ ናይ ሾው ቦታ እንዲና ዘለና ኣዝዩ ማጂክ ዓዲ እንዲና ኣነ ተገርመኒ ቃል ኣለ ኣብ መንደልበይ ማይክል ጃክሰን ሾው ዝበሃል ኣላ ዝረአየ ሰብ ኣለ ማይክል ጃክሰን ሾው ኣሎ ኣብቲ ማይክል ጃክሰን ሾው እንታይ ዝብል እንተዳሪኹሞ ኣብቲ ሬክላም ማይክል ጃክሰን ሾው ሊቭ ይብሎ ብቐጥታ እዩ ዝብሎ ማይክል ጃክሰን ግን ከይዱ እዩ ምሽ ካብ ዝሞተ ክንደይ ገይሩ ኣሎ ግን ኣብቲ ሾው እንታይ ዝብል ተመስለኩም ኣነ ይገርሙኒ ኣብቶም ካስተመራት ብሂወት ኣሎ ድገለ ይብሉኻ ምክንያቱ ኮፒ ናቱ ድምፂ መልክዑ ገለገለ ሳስዒት ኩሉ ኮፍ ኣቢሎም ዘርእይዎ እቲ ሾው ድሓረይቲ ሰብ ኮንፊዝ ይፈጥሩሉ ኣሎ ዲ ብሂወት ገለ ይብሉኻ ሓቀይደ ብፍላይ ኣብቲ ዝረኣኹም ሰባት ኣለኹም የለኹም ግን ማይክል ጃክሰን ሾው ሊቭ ዝብሎ ብቐጥታ ሲ ማይክል ጃክሰን ሾው የርኢ ማለት እዩ ግን ንሱ እንታይ ገይሩ ከይዱ ብጣዕሚ ዝተራቐቐ እዩ ማለት እየ ኣምሲልካ ልክ ድምፁ ሳስዒቱ መልክዑ ቅርፁ ኣከዳድኑ ኩሉ ብሂወት ከም ዘለዎ ገይሮም እንታይ ይገብሮ ነቲ ሾው ይገብሩሉ ክሳብ ሕጂ ኸ ይሰርሐሉ ማለት እዩ ስለዚ እንታይ ማለት እዩ ክብል ደልየ ድምፂ ምልላይ እንተዘይክኢልና ብጣዕሚ ኣዝዩ ሓደገኛ ሰዓት እዩ ዘሎ ማለት እዩ ኣዝዩ ከምዚ ኣነ ክሪኦ ከለኹ ድራማ ኢና ዘለና ኣብ ድራማ ሂወት ከምኡ ብዛዕባ እዚ እንዳሰላሰልኩ ኣብ ምንታይ ሪኢኹምዎ ትኾኑ ኢኹም ድምፂ ምልላይ ኣዝዩ ፅቡቕ ነገር ኮይኑ ስለ ዝርዳእኒ እዩ ጉባኤ ኣኪቡ ሪኢኹምዎ ትኾኑ ኢኹም ከምቲ ኢየሱስ ክርስቶስ ንኣልዓዛር ካብ ሙታት ዘተስኦ ቃል ኣምፂኻ ኢየሱስ ዝብል ኣዋጅ እንዳኣወጅካ ሃሌሉያ ዘለዎ ከሎ ኩሉ ቃል ኣምላኽ ዝመስል ከሎ ዝሞተ ሰብ ሬሳ ገይሮም ኣብ ሬሳ ደቂሶም ንኡ ከተሲ ዝኽእል ኣካል ድራማ ተገይሩ ኣብቲ ጉባኤ ብዛዕባ እቲ ዝሞተ ሰብ ዝበኺዩ ጌርካ ኢኖ ድራማ እቲ ጉባኤ እቲ ወይ ከዓ ዝሰብክ ከዓ ኢየሱስ እንዳበለ ኣምላኽ ሓያል እዩ ኣምላኽ ከምቲ ንኣልዓዛር ዘተስአ ንዝሙት ከተስኢ ይኽእል እዩ ኢሉ ብቃል ኣምላኽ ኩሉ ቃል ኣምላኽ ዘለዎ ከሎ ነገር ግና እቲ ዘይሞተ ኣብ ሬሳ ደቂሶም ኣብ መድረኽ ኣምፂኦም ሽኡ ኣምላኽ ከምቲ ሬእዎ ዝሙት ክትስእ ይኽእል እዩ ገለ ኢልካ ዝገርመኩም ኣብታ ምስ ረኣኽዎሲ ከምቲ ኢየሱስ መፂሲ ነቲ ኣልዓዛር ዝተሸፈነላ እምንሲ ኣልግስዎ ኢልዎ ምሽ ምስ ኣልገስዎ ኣልዓዛር ተስእ ካ ኢልዎ እሱኻ ከምቲ ኮፒ ምሽ ኣለኩም ዝተቐድሐ ነገር ኮይኑ ነቲ ሬሳ በቃ ከምቲ ኣምላኽ ኢየሱስ ዝገበሮ ተስእ ክብሎ እቲ ምስኪናይ ኣብቲ ሳንዱቕ ትንፋሓሱ ሓፂራቶስ ንዑ ክፈትዎ ከይበሎም እሱ በዓሉ ድድድ ኢሉ ማለት እዩ ግን ንብዙሓት ግና ካብ ሙታ ተስኡ ተባሂሉ እንታይ ክግበረሉ ይኽእል እዩ
ንብዙሓት ግና ከስድዕ ይኽእል እዩ ንብዙሓት ግና ካብ ሞታት ኣተስዩ ተባሂሉ ንስሙ ግንን ከብል ይኽእል እዩ ኣብቲ ቃላቱ እንተዳሪኹሞ ሃሌሉያ ኣሎ ኢየሱስ ኣሎ ኩሉ ቃል ኣምላኽ ኣሎ ነገር ግና ኣነ ንስኻትኩም ንቃል ኣምላኽ ክነለልዮ እንተዘይክኢልና ኣዝዩ ሓደገኛን እዩ ኢየሱስ ድፅውዕ ዘበለ ኩሉ ንኢየሱስ ይውክል ማለት ኣይኮነን ንድምፂ ንምፍላጥ እንታይ እዩ ኢለ ክሪኦ ስለ ዝደለኸ ድምፂ ምፍላጥ ንድምፂ ምልላይ ኢየሱስ ዝብል ድምፂ ንሱ ድምፂ ጥራይ ኣይኮነን ድምፂ ምልላይ ባህርያቱ እዩ ትምህርቲ ክርስቶስ እዩ ንቃል ኣምላኽ ከመይ ጌርናይና ንርድኦ ንቃል ኣምላኽ ክንፈልጦ እንተዘይክኢልና ትምህርቲ ክርስቶስ ክንርድኦ እንተዘይክኢልና ትምህርቲ ሓዋርያት ክንፈልጦ እንተዘይክኢልና ንቃል ኣምላኽ ከምቲ ዝግባአና ክንፈልጦ እንተዘይክኢልና ድምፂ ካልእ ከጋግየና እዩ ምክንያቱ ዝተጋግየ ትምህርቲ እንተዳ ኮይኑ ብምንታይ ካ ትፈልጦ በቲ ንስኻ ኣቐዲምካ ዝፈለጥካ ኢኻ ትፈልጦ እንተዘይኮይኑ ግና ስህተት ትምህርትታት እንተዳ መፅዩ ንብዙሓት ድማ እንታይ ይገብር እዩ ይጥፊ እዩ ስለዚ ንስህተት ትምህርቲ እንተዳ ክንዕዘቦ ወይ ክንፈልጦ እንተዳ ኮይና መጀመርታ ንድምፂ ኣምላኽ ክንፈልጥ ኣለና ድምፂ ኣምላኽ ምፍላጥ ማለት ድማ ንትምህርቱ ምርዳእ የለየና እዩ ንቃል ኣምላኽ ምርዳእ የለየና እዩ ንትምህርቲ ክርስቶስ ክንፈልጥ ይግባአና እዩ ንትምህርቲ ሓዋርያት ክንፈልጥ ይግባአና እዩ እንተዘይኮይኑ ግና ተመሳሳሊ ትምህርቲ ኢየሱስ ዝመስል ግና ኢየሱስ ዘይኮነ ነገራት ኣሎ ስለዚ ኣባጊአይ እንታይ ኢልዎ ድምፀይ እንታይ ገብራ የለልያየን ድምፂ የለልያየን ኣብ ታሪክ ምናልባት እጂ ዘበነ ምህረት ስለ ዝኾና ኢና ትሚሉ ነበር ኣብታ መጽሓፍ ቅዱስ ክነብብ ከለና ኣብ ዘዳግም እንታይ ኢልዎም ኣብታ ጥቕሲ እንታይ ኢልዎ እታ ጥቕሲ ረስያ ሃውኻ እንተኾነ ካብዚ ኣምላኽ ንኻልእ ኣምላኽ ነምልኽ ኢሉ እንተነገረካ ኢልዎ ኣቦኻ ይኹን ሃውኻ ኣዘመድካ ይኹን እንታይ ግበሮ ኢልዎ ብዳርባ እምኒ ግበር እንታይ ግበሮ ቅተሎ ምክንያቱ ካብ ኣምላኽ ከውፃእካ እንተዳ ፈቲኑ ሓሲቡ እንታይ ግበሮ ኢልዎ ብዳርባ እምኒ እንታይ ግበሮ ንመን እንተኾነ ዋላ እንታይ እንተኾነ ሃውኻ እንተኾነ ኣቦኻ እውን እንተኾነ ንኣምላኽ ገዲፎም ንኻልእ ኣምላኽ ነምልኽ ኢሎም እንተዳ ሓባብ ኢሎምኻ እዚ ነገር እንተዳ ፈሊጥካዮ እንታይ ግበሮ ኢልዎ ብዳርባ እምኒ ቅተልዎ ንመን ንሓው ዝተጋግየ ነገራት እንተዳ ኮይኑ ካብ ኣምላኽ ከውፃእካ እንተዳ ፈቲኑ እንታይ ግበሮ ኢልዎ ኣይተናሲሄሉ እዚ ግን ማዕርኽ እንደይና ንዝተጋግየ ትምህርቲ ስለዚ እንታይ ኢልዎ ድምፀ የለልያ እየን እሞ ይስዕባ ኢሎ ድምፂ ካልእ እንታይ ምስ ገበራ ክሰምዓ ምስ ጀመራ እንታይ ገብራ ይጋልባ ምስ ሕብረት የብሎምን sometimes ሓደ ትምህርቲ ምስ ረኣኻዮ ወይ ከዓ ከምቲ ዝበልኩኹም ዝተጋግየ ነገር ከሎስ ብዙ ሰብ ይስዕቦምሽ ሰዓን ምልላይ ዘምፆ ሰዓቤናት ብዙ እዩ ካልእ ይትረፍ ኣብዚ ቤት እውን እኮ እንተኾነ ኣነ እውን ሕዋተይ ዝተጋግየ ሓሳባት እንተዳ ኣምፂና እንታይ ክትገብሩ ኣለኩም ኖ ከተብሉ ኣለኩም እዚያ እንታይ ኣሎ ብኸመይ ኢልኩም ቻሌንጅ ክትገብሩ ኣለኩም ቻሌንጅ ንክትገብሩ ግና መጀመርታ ንቃል ኣምላኽ እንታይ ክትገብሩ ኣለኩም ክትፈልጡ ኣለኩም ሓንቲ ምስሊ ኣኸረይኩም እስኪ እግዚአብሔር ይባርክ እስኪ ደሱ ሓወይ እዚያ ኮፍ መበል ኣብዛ ቅድመ ይግበለልያ እሳ ተኮፍ ኢላ ሓንቲ ድሓን ወላትያ ኦኬ እሺ ሓንቲ ነገር ከሪአኩም ኣማን ሓወይ መጽሓፍ ቅድመይ እስኪ ኣቕርበለይ ኣብዛ እታ ማይክሮፎን ክትቦ ኢኻ ኣብዛ ኮፈል ኣዎ ኣብዛ ኮፈለለይ እግዚአብሔር ይባረክ ንድሕሪት ግልጽ እንተይልካ ማይ ክግጭበካ ግልጽ ምባል የለን እሺ እግዚአብሔር ይባረክ ሕጂ ኣነ ኣብዚኦም ሕብረት ቁጥሪ ዝሓብኮም ሰባት ኣለው ሽሞም ኣይነግሩኻን እዮም ድምፆም
ስምካ ክጽውዑኻ እዮም ንስኻ ግና እንታይ ተደሊ ንድምፆም ከተለልዮም ኣለካ you ready ግልጽ ከይትብል እቶም ቁጥሪ ዝሃብኩም ሰባት ግና ንስምኩም ከይትነግሩ ድምፁ ጥራይ እንታይ ግበሩ ኣማን ኢልኩም ጥራይ እንታይ ግበሩ ጸውዑ ኦኬ ቁጥሪ 1 ዝሃብኮ ሰብ ኣሎ ቁጥሪ 1 ተሲኡ ስምካ ክጽውዓካ ኣዊልካ ጸዋዕዮ ኦኬ ያ ኣማን ኢልክ ጸውዕዮ ወይ ኣማን ኢልካ ጸዋዕዮ ብዘይገድስ ዘቢባ ኦኬ ቁጥር 2 ድሃብኮ ሰብ ኣሎ ኣዊልካ ኣማን በሎ ራእይ ኦኬ ራእይ ኮነን ኦኬ እግዚአብሔር ይባር ቁጥር 3 ዝሃብኮ ሰብ ኣሎ ህያው ኦኬ ያ ተጋጌኖ ሂበዮ ፈይጤ እንደ ቁጥር 4 ድሃብኮ ሰብ ኣሎ ነፃ ኦኬ ቴንክ ዩ እግዚአብሔር ይባርካ ዝደለኹ ሐሳባት አለሊዎም ስለዝኾነ ኩላትና አይውሽ ካለ ጊዜ ረኺብና ኣብ ፓርኪን ንድምጽና ነፍሶ ከፍ ብድህሪት ኮይኑ ጻውየናስ ከም ዓረቕ እንደይ ነለሊ ደቅናውን ኣብዚ እንተንሰርዖ ናይ ማንም ቆልዓ ሰማይ መፈለጠን ብጀካ ናይ ደቁ ማለት ወይ ካ ንዝቀረበ ሕጂ ኣብዚ ሐሳባት ደምጻኹ እንታዩ ኦኬ አለሊሎ ክልተ አለሊሎ ሰለስተ ከደናግሮ ብዙ ሰብ ካለ ሰብ ይሐሲበ ነይረ ግን ኦኬ ግን እንታይ ክብል ደልየ ንድምጽ ምልላይ ኦኬ አለሊዎም አሎ ንድምጽ ኣብዛ ገዛ ዋላ 10 ዓመት ግበሩ ዋላ 11 ዓመት ግበሩ ዋላ 20 ዓመት ግበሩ ንድምጽ ካለ ሰብ ክትፈልጡ አይትከልነኹም ንድምጽ ንክትፈልጦ ክሎዝ ክትኾን ኣለካ ምስ እንታይ ትገብር ኣለካ ብቀረባ ክትፈልጦ ኣለካ ሕጂ ኩሎም መደናገር ኮን ነይረ ብጀካ ናይ ሰበይቱ ካላሚ ፈለጠን ነይሩ ንሰበይቱ ግና ንናጻ ግና እንታይ ምገበራ ድምጽ ናጻ ግና ምሰምዐ ቀልጢፉ እንታይ ገብራ ዚያሲ ናጻ ይብል ምኽንያቱ አካሉ ስለዝኾነት ምኽንያቱ ናብሩ ስለዝኾነ ምኽንያቱ ህይወቱ ስለዝኾነት አልቲሙ እንታይ ገብራይ ናጻ ይብላይ ድምጽ ካለ ግና ኢለኩም ኣለኹ ብመንጸር ክርስትና 20 ዓመት ግበሩ 15 ዓመት ግበሩ ንቃል አምላኽ እንተ ዘይፈልጥኩሞ ህይወትኩም ጌርኩም እንተ ዘይሂዝኩሞ ህይወተይ ጌረ እንተ ዘይሂዝናዮ ንድምጽ አምላኽ አይነለለይና ድምጽ አምላኽ ከለልይ ዝኽእል ሰብ ንአምላኽ ንቃል አምላኽ እንታይ ዝገበረ እዩ ህይወቱ ዝገበሮ እዩ ህይወተይ ህይወትኩም ቃል አምላኽ እንተ ዘይኮይኑ ነዚ ግዜ ንድምጽ አምላኽ ክነለለይ አይነኽእልና ንድምጺ ካብ ኩሎም ፈልዩ ንሰበይቱ ዝፈልጣ ወይካ ነታ አካሉ ዝፈልጥ ንምንታዩ ህይወቱ ስለዝኾነ ጥራያ አካሉ ስለዝኾነ ጥራያ 10 ዓመት ኣብዚ ገይረ እጂ መደናገርኮ ናይ ካለ ሰብ እንደአም በለ ነይሩ ግን ክንደይ ገይሩሎ ምሱ 10 ዓመት ገይሩሎ 15 ዓመት ገይሩሎ ወይ 8 ዓመት ገይሩሎ ጥቡቅ ዝኾነ ነገራት እንተ ዘየለ ድምጽ እንታይ ይገብርናኻ አይተለለይናኻ ነዚ ዘመን እዚ ክንሓልፎ እንተዳ ኮይና ካብ ስሕተት ትምህርቲ ክንወጽእ እንተዳ ኮይና ሲ ጥቡቅ ዝኾነ ርክብ ምስ አምላክ ካለወና ኣለዎ ናብራኹም ህይወተይ ህይወትኩም ምስ ቃል አምላኽ እንተ ዘይጌርናዮ ንድምጺ አምላኽ አይነለለይና ድምጺ ዝበሃል ነገራት ሐሳባት እዩ ፖሊስ መኪና በዝን ተሓሊፉስ እንታይ ትፈልጦ ፖሊስ ትብሉ ሹ እንታይ ይቅረጸኩም ብዛዕባ ፖሊስ ነገራት ኩሉ ነገራት እንታይ ገብረልኩም ኣብ ኣእምሮኹም ይመጽእ ምክንያቱ ድምጽ ተለሊዎ እሞ ብዛዕባ ሰብ ቀልጢፍኩም እንታይ ትገብሮ ተለሊዎ ስለዚ ቃል አምላኽ እንታይ ኢሎ ነተን ኣባጊ ምሳው ፈረን ድማ ቀቅድሜን እንታይ ይገብር ቀቅድሜን ይኸይድ እሱ ቀቅድሜን ክኸይድ ከሎ እተን ኣባጊ ድማ እንታይ ይገብራ ድምጹ እንታይ ይገብራየን ንድምጹ ቀቅድሜን ይኸይድ እተን ኣባጊ ድምጹ የለልያ ክኸዳ ከለው ድምጺ ህይወተይ ህይወትኩም
أبغى أزوج نخيل لنا زلنا جزية قاشة زخونة تمرتي قاشة زخونة حسابات قاشة زخونة نجارات كاب أملاخ زوج نجارات هلو سلازي خاي ندمت يلاليا زولو استحنافت نجار سلازليو بزو نجارات أمسيلهم زهمت أو نجارات سلازليو دمت يلاليا إلو دمت سماع يكونن إلو يلاليا مخنياتو أب تاريخ متحف قدوس انتداري خمو يعقوب إسحاق مس عرجة يعقوب إسحاق مرقم مس حسبه دايرو شو دايرو كم تنفسي تفتو مجبن داي قبر لي عدالو لي مو قدم ماتين داي كقبركا كمرقكا إذن أجر زي ربكا مسمعت انتاي لاتو يعقوب كده انتاي لاتو يعقوب لما عالتي أبو خان إسحاق انتاي كقبريو انتاي كقبريو كمرقو يمو نفسو تدليو نجارات نإسحاق مجبن صالي لو ولا ما قلتف كان داي قبر اتمرقا نباخا منتان كون نبو خان تاي قبرو أب قدمي قربيا يعقوب انتاي لواوا أدي يا أنا كم إسحاق يكون كون نسون تايو إسحاق أقواري يعقوب جنا أقوار يكونن سلزي أبوي دهاسيسون تدا فليت أني حسوت كونون تدا ترغيبو قبل لي مرجم كوني مو أز أي قبرون إلا ذبك جنا تمرجم نبا يكون مسبلت انتاجيراتو هذا تاريخ انتاجيراتو كم تي أبوم يسق زدليهم مجمع مسد دالوت قربت بيج جيران تاجيراتو كدينا أكاديمي أبوم إسحاق أمساتو بلنا يعقوب دما أكاديمي إسحاق مسقربان تايلو أبوي تتدليهم مجمع أمسيلكا لهم مسولو إسحاق دما أنتاي جبره سنبده انتوان بقلتيف كان أنتاي جبركا مسخا أمبركا نسخا عتي بخرو ودي إسحاق ديخا دحار انتايلو دمت خاص دمت يعقوب يمثل نجر جنا سكي أب قدمي متصامو كلاليكا برجس أتدمت خان تيم أكلاتكا إسحاق انت داو هينس نايب حق إكمر أكايلو مدنجارات ريو مدنجارات بدهريو يعقوب أب قدمي أبو مسقربة أبو مسدحسسو برجس أتي قربت كاس أتي أكلات كاس إسحاق دمت خاجنا يعقوب سلزي تمرقا نابو كذا يبلنا ريت مدنجارات استرهاقا غيرا أزيو كبيد نجارات كينو نجار جنا نتي أمونغوم زلوا تاريخ ناتوزخ على أرس كوين الله مالدي أنتي كبل دليل أزيو استرهاقا ساعتي مالدي ندمتي أملاخ مللا يزبلو بحانتين حسابات أب قدامي قرنطوس سلسته أسرت حدا انتا يبل بزيتي سرو مسارت نسوخا كريستوس كان مسارت حدا كوانتا يقبر كسرت زخل يلبوني لو بجا كامن بجا كاتي سورس مسارت زخونا كريستوس كالي دسرت زب كالي كاب أملاك كوصاكم زخل نقرات مسمعهم كاونتا يقبرو قالوا نفسو هدمو سلازيو دمتك هلا مسمع انتا يقبره انتا يقبره يقالبا بقى نابو انتا يقبرن حبرت هي بلانين عبز جزي زي ندمت أملاك مللا يزبلو حسابات انتا دارينا نتمرت كريستوس مرداي نتمرت كريستوس مردا نتمرت حواريات النبيات نستمهرنا يقال أملاك نقو مردايو السيت دمت أملاك دمت نسيو نتدمت كتلاليون تداخينكم نقال أملاك زلكم جزي نقال أملاك زلني جزيو نأملاك بخميز فلتو قال أملاك بخميز ردو شو قاشا نجر مسكونة سلامنتاي سحتة تمرت زبزح زلو مفنج علات زبزح زلو هذا نعمنا تفنجلو مسكدة بقونس بحيلي مسكدة هزون سبي زخايد مش نعمنا عب كله سلازو خوني بدهريو
ቃል አምላኽ ኣነ ንስኻትኩም ብርግጽ ንርድኦ እንተዳ ኮይና እዚ ግና እንታይ ትገብርናኻ ኣብዚ ግና ኣይከሓብርኒ ትብል ምኽንያቱ እንታይ ስለ ዝኾነ ከምቲ ቃል ኣምላኽ እንተዘይኮይኑ ረኺብካዮ ከምቲ ኣምላኽ ዝደልዮ ነገር እንተዘይኮይኑ እንታይ ግበር ኣይተህበር ንፈጽ ምስቲ ደው ክትብለሉ ትኽእል ኣባጊአይ ግና ንድምፀይ እንታይ ገብራ የለልያ ኢለን ድምፂ ካልእ ምስ ዝኾና ግና እንታይ ገብራ የጋልባ ምሶም እንታይ ይገብሩን እዮም ኣይሓብሩን እዮም ስለዚ ኣብዚ ዘምፃኹ ኣማን ድምፂ ማዕረኽ እንደይ ከለልይ ይኽእል ኣይኖ በውታኹም ፈሓቢለ መደናገርክዎ ግን ካብ ኩልኻትኩም ዝበለፀ ኣፀቢቑ ክፈልጥ ዝኽእል ድምፂ ንድምፂ ኣካሉ ጥራይ ሓቀይደ ንእሽተይ ነገር ድምፂ እንተ ተቐይሩስ ናፂ ድምፂ እኳ ተቐይሩ ይብላ ምኽንያቱ እንታይ ገብራ እዩ ኣፀቢቑ ይፈልጣ እዩ ምኽንያቱ ኣካሉ እያ ሂወቱ እያ ንቃል ኣምላኽ ሂወትና ናብራና ኣካልና እንተዘይጌርናዮ ንድምፂ ብዙሕ ከታልለና ይኽእል እዩ ስለዚ ብዙሕ ብስመይ ምሽልዎ ብምንታይ ብስመይ ብዙሓት እንታይ ገብሩ እዮም ብዙሓት እንታይ ገብሩ እዮም ክመፅ እዮም ብመን ብስመይ ንብዙሓት ድማ እንታይ ክገብሩ እዮም ከስሕት እዮም ኢልዎ ግን እንታይ እዮም ዝገብሩ ብስም ኢየሱስ እዮም ዝመፁ ብስም ኢየሱስ ይመፁ እሞ ካብቲ ዝተመደበልና መደብ ካብቲ ቃል ኣምላኽ የዘንብሉኻ ንብዙሓት ድማ እንታይ ይገብሩ ኢልዎ ይስሕቱ ንብዙሓት ድማ የጥፉ ስለዚ ኣብ ድራማ ዓለም ኢና ንነብር ነቲ ድራማ ዝኾነ ድምፂ ኣምሲልካ ቃል ኣምላኽ ኣምሲልካ ዝኸይድ ነገራት ኣነ ንስኻትኩም ኣባጊዐ ኢልዎ ድምፀይ እንታይ ገብራ የለልያ ይሰማዓኻ ይብሎ ድምፀ ይሰማ የለልያ ድምፂ ካልእ ምስ ኮነ ካብ ኣምላኽ ደወፅኦም ነገራት እንተዳ ኮይኑ ካልእ ይትረፍ ካልኣይካ ኣርካኻ መሓዛኻ ዘይከውን ነገር ምስ ኮነ ፅልእ ነገር ምስ ዘለኣልካ እንታይ ግበሮ እዚ ድምፂ ኣምላኽ እንታይ ኣይኮነን ድምፂ ኣምላኽ ኣይኮነን ድምፂ ኣምላኽ ዝብሎ ንብፃይካ ወይካ ንሓውኻ ከምቲ ኣነ ነቦ ንዓኻትኩም ዘፍቀርኩ እስኻትኩም ንዓይ ኣፍቅሩ ዝበለ ቃል ኣምላኽ ስለ ዝኾነ ድምፂ ኣምላኽ ንሱ ስለ ዝኾነ ካልእ ድምፂ ጋሻ ነገር ምስ መፀ እንታይ ትብል እዚያ ድምፂ ግና ድምፂ ኣምላኽ ኣይኮነን ኣብዚ ግና ኣነ እንታይ ገብርኒ ኣይሓብርኒ ምኽንያቱ ድምፂ ኣምላኽ ዝብሎ እሱ ከምቲ ንዓይ ዘፍቅረኒ ኣነ ንሓወይ ከፍቅሮ ንሱ እቲ ድምፂ ኣምላኽ ብህልሚ ደቂስኩም ብሽምኩም ክፅውዓኩም ኣይትፀበዩ ድምፂ ኣምላኽ ዝብል ሓሳባት ኣምላኽ ማለት እዩ ቃል ኣምላኽ ማለት እዩ ምኽሪ ኣምላኽ ማለት እዩ እቲ ሰረት ቃል ኣምላኽ ብዝግባእ ክንፈልጦ እንተዘይክእልና ኣዝዩ ኣደናጋሪ ሂወት እዩ ዘሎ ምስማዕ ክንለማመድ ኣለና ምስማዕ ጥራይ ደይኮና ከነለልዮ ክንክእል ኣለና ብዛዕባ እዚ እንዳሓሰብኩ ንእሽተይታ ቆልዓ ኣላትና ሓንቲ ምፅፅ ዝበለት ቆልዓ እጃነ ኣይነገርኳን ኣርእስቲ ሓቂ ተሓይሽ ደው ኢለ ዳዲ ድምፂ ተለልያ ዳዲ ኢላ እጂ ካልእ ሰብ ኣጋጣሚ ደው ኢላስ ካልእ ሰብ ድምፂ ምዃና ምትፈለጠት ኢላታ እጂ ትነግረና እንታ ቆልዓኮ ንክስቶ ደው ኢለሉሲ ድምፅኻ ስለ ዘይኮነሲ ኢላስ ገዲፋት ናተይ ተኮይናኻ ጉያ ኢላ ዳዲ ትብል ማለት እዩ ብምንዋሕ ግዜ ብምንባር ምሳያ ድምፀይ ትፈልጦ ማንም ደው ኢሉ ድምፁ እንታይ ገብራኒ እንተዘይለሚድዋ ብሓፈሻዊ ዝነግረኩም ዘለኹ እንተዘይለሚድካዮ ነገራት ክትፈልጦ ኣይክእልነኻ እንተዘይቀሪብካዮ ክትለልዮ ኣይክእልነኻ እንተዘይነቢርካሉ ክትፈልጦ ኣይትክእልነኻ ቃል ኣምላክ ክንነብሮ እንተዘይክእልና ክንፈልጦ ይክእልና ናብ ብዙ ድማ ጥፋዓት ክወስደና እዩ ድመፀ ውሕጅ እንታይ ከገብረና እዩ ክወስደና እዩ
ስለዚህ አባጌይ ድምፀ የለለያ ድምፅ ካለ ምስኮና ይጋልባ ጋልቡ ካብ አምላኽ ደይኮነ ነገራት ጋልብ ንፈጽ ከምቲ ብሉይ ዝኽበሎ ቅተሎ እኳ ይብልኒ አይንቀተልና ነገር ግና አነ ግና እዚ ነገር እዚ ክሓብር ፍቃድ አምላኽ አይኮነን ድምፅ አምላኽ አይኮነን ስለዚ ካብዚ ሕብረት እንታይ ክገብር ካብቲ ምኽርኻ እንታይ ክገብር ንስረቕ እንተይልኒ ዳዊት አይትብለንና ካጅኻ ኣብነት ክነግረካ እዚ ግና እንታይ ብሎ ኣነ እንታይ ብሎ ነቲ ድምፂ ከለልዮለኒ እዚ ግና ድምፂ አምላኽ ኣይኮነን ምኽሪ አምላኽ ኣይኮነን ኢለ ካብኡ እንታይ ይገብር ይሓድም ስለዚ ድምፂ የለልያ ይትልዎ ሕዋተይ ድምፂ ምልላይ ትምህርቲ አምላኽ ትምህርቲ ክርስቶስ ብዝግባእ ምርዳእ እዩ ንቃል አምላኽ ብዝግባእ ምርዳእ እዩ ንቃል አምላኽ ዘይርዳእ ወለዶ ንቃል አምላኽ ዘይንርዳእ እንተዳ ኮይና ብዙሕ ኢና ንርኢ ተዋስኦ ኢና ንርኢ ትፍርዱ ናይ አምላኽ እዩ እቲ ናይ ሓሶት እዩ እቲ ናይ ሓሶት እዩ ክብል ኣይደልን እየ እቲ ፍርዲ ግና ናይ አምላኽ እዩ አምላኽ እንታይ ክገብሮ እዩ ንዓይ ንዓኻትኩም ግና እቶም ማባጊዐይ ዝብሎ ከጠንቅቐና ዝደለየ ነገራት እንተዳሕልዩ ብዙሕ ነገራት ብኡ ዝመስል ነገራት እንታይ ክገብር ስለ ዝኽእል ከተዓሻሸወና ስለ ዝኽእል ኣነ ንስኻትኩም ክንጥንቀቕ ይግባአና እዩ ዝጥንቀቕ ወለዶ ኣብ ራእይ ዮሐንስ 2:2 እንታይ ኢልዎ ኣብ ራእይ ዮሐንስ 2:2 እንታይ ይብል ግብርኻን ጻዕርኻን ትዕግስትኻን ነቶም እኩያት ሰባት ክትጾሮም ከም ዘይከኣልካ ነቶም ሓዋርያት ኢና ዝብሉ ግና ዘይኮኑ ተዓዚብካዮም እንታይ ጌርካዮም ተዓዚብካዮም ሓሶቱ ኮይኖም ከም ዝረኸብካዮም እፈልጥ ኣለኹ ኢሎ ምክንያቱ ድምፂ ምልላይ ማለት ምዕዛብ ማለት እዩ ትኩረት መሃብ ማለት እዩ ሰባት ክምህሩኻ ከለው ኣነ ንስኻትኩም ንኽተሎ ነገራት ኣጠቢቕና ትኩረት ክንህቦ ክንክል ኣለና ንሱ ኮፍ ኢሉ ድምፂ ክሰምዕ ከሎ ነታ መጀመርታ ነመፀት ድምፂ እንታይ ገብር ኣለዎ ብትኩረት ክሰምዕ ኣለዎ ሽኡ እንታይ ገብራ ነታ ድምፂ ቀልጢፉ የለልያ ስለዚ እንታይ ኢልዎ ንስኻ ግና ኢልዎ ነቲኦም እኩያት ሰባት እሞ ኢልዎም ነቶም ሓዋርያትና ዝብሉ እሞ ዘይኮኑ ግና ኣለዉ ማለት እዮም እንታይ ዝኾኑ ሓዋርያትና ዝብሉ ነቢያትና ዝብሉ ብዙሓት ኣለዉ ነገር ግና ኢልዎ ንስኻ እሶም ሓሶቱ ኮይኖም ከም ዝረኸብካዮም እሞ እፈልጥ ኣለኹ ኢልዎ ቀልጢፍካ እንታይ ጌርካዮም ኢኻ ኣለሌኻዮም ኢኻ ሕዋተይ ምልላይ ድምፂ ኣምላክ ክህልወና ኣምላኽ ይደልየና እዩ ንኣምላክ ከነለሊ ከምቲ ዝበልክኹም ንቃል ኣምላኽ ፍለጥዎ ንዘይፈለጥካዮ እንታይ ትገብሮን ኢኻ ኣይተለልዮን ኢኻ ከምቲ ዝበሎ ብቐዳማይ በጊን እንስሳን በጊን ጤልን ገለ ንብል ነይሩ እሞ ሓደ ክውስኸልካ ብዛዕባ እዚ ከፀና ከለኹ በጊዕ ኣዝያ ፍንፍንትያ ማለት ፍንፍንትያ ክብል ትፍንፍንያ ከም ዝኾነ ኣይትበልዕን እያ መሪፅያ ትበልዕ ሓቀይደ መሪፅያ ትበልዕ ጤል ግን ድኾነ እያ ትበልዕ ዋላ ስጋ ጤል ጥዑም እዩ ክቡር ኢኻ ጥዑም እዩ እንታይ ንብል ኣብ ዓድና ዝኾነ ተዛረባይ ዝኾነ ዘይኮነ ዝዛረብ ተኮይኑ እስኻ ዘይትዛረቡን ጤል ዘይትበልዖን ሓደ ኢኻ ትብሎ ምክንያቱ ጤል ኩሉ እያ ትበልዕ እሱ ሓደኻ ዝኾነ ዝዛረብ ተኮይኑስ እስኻ ትዛረቦን ጤል ዘይትበልዖን ኩለን ሓደ እየን ምክንያቱ ኩሉ ዝዛረብ ተዳ ኮይዱ ዘውፅኦን ዘምፅኦን ወይ እስኻን ጤልን ሓደ እዮ እንታይ ማለት እየ ጤል ኩሉ እያ ትበልዕ በጊዕ ግና እንታይ ትገብር እያ ንኩሉ ኣይትበልዕን እያ መመሪፃ እያ ትበልዕ ሕዋተይ መመሪፅና ንብላ ዝተጋግየ ነገራት ስለ ዘሎ እዩ ኣምላኽ ዝብለና ዘሎ ዝተጋግየ ስለ ዘሎ ክንጥንቀቕ ኣምላኽ ይደልየና እዩ ንድምፂ ኣምላኽ ከነለልይ ኣምላኽ ይደልየና እዩ ስለዚ ንድምፂ ኣምላኽ ከለልይ ዝኽእል ሰብ እንታይ ክኾን ኣለዎ መጀመርታ ንኣምላኽ ክፈልጦ ክኽእል ኣለዎ
ንቃል ኣምላኽ ብዝግባእ ክንፈልጦ ክንክል ኣለና ንቃል ንትምህርቲ ክርስቶስ ክንፈልጦ እንተዘይክልና ንትምህርቲ ሐዋርያት ክንፈልጦ እንተዘይክልና ብሓቂ ዝብለኩም ከጥፋና ምክንያቱ ከምቲ ዝበልክኹም ድራማ እዩ ዝሞተ ሰብ ኣምፂልካ ኣምላኽ ከም ኣምላኽ ካባኻ ዝተጠቀመ ኣምፂልካ ንልቢ ብዙሓት ድማ እንታይ ትገብር ኢኻ እንታይ ኣብ ሰለይ ቴሌፎንካ ነጊረካ እንተ ታሊለካ ትሪዮ እንዲያምሽ ቁጥሪ ቴሌፎንካ ነጊረካስ በዓሉ ቲሞቢል ሂቡኒ እቲ ቁጥሪ ቴሌፎን ሽምካ ነጊረካስ ኣነ ኣብዛ ዓዲ ኣለዎ ማጂክ ምሽ ንኣእምሮኻ ዘንብቡ ማጂክ ኣሎ ኣእምሮኻሲ እንታይ ተሓስብ ኣለኻስ ነግሮኻ ሰዋት ሲኮነን ኣእምሮኻ ዘሎ ብምንባቡሲ ንኣምላኽ ማለት ኣይኮነን ነገር ግና ምስ መፀ ነቲ ነገር እቲ ብምንታይ ትምርምሮ ብቃል ኣምላኽ እቲ ክኸዶ ዝግብኦ ከኺደኒ ድዩ ከሳብ መወዳእታ ከም ቃል ኣምላኽ ኢልካ መርምሮ ስለዚ ኣብ ግብረ ሐዋርያት እንታይ ኢልዎ ሰቤርያ እንታይ እዮም ዝገብሩ ንቃል ኣምላኽ እንታይ እዮም ዝገብሩ የመራምርዎ ሽኡ እዮም ዝኸዱ ዝምርምር ወለዶ ክኸውን ኣምላኽ ይደልየና እዩ ኢየሱስ ክርስቶስ ብዮሐንስ መጥመቅ ክጥመቅ ከሎ እንታይ ኢልዎ ካብ ሰማይ እትፍቱ ወደ ምስ በለሲ ካልኦት እንታይ ኢሎም ነቲ ድምፂ ስለ ዘልየልዩ ነጎድጓድ ኢሎም ኣንቲ ነጎድጓድ ኣይኮነን ስልዮም ዝተዛረበ እዩ እኖ ትፍቱ ወደ ምስ በለሲ ገሊኣቶም ድማ እንታይ ኢሎም እዚ ኩና እንታይ ኢሎም እዚ ድምፂ ስንዓኹም በርናዓይ ኣይኮነን ኢሎም ንድምፂ ኣምላኽ ከነለሊ ክንክእል ኣለና ሕዋተይ ስለዚ ድምፀይ የለልያ ድምፂ ካለኻ ኣይጋ ከምቲ ኣንቶይ ዝበልክኹም ድሰማዕኹሞ ዘይትገብርዎ እንተዳ ኮይንኩም ድሰማዕኹሞ ዘይንገብሮ እንተዳ ኮይናሲ እንታይ ዳ ንገብር ሕልኸኛታት ኢና ንኸውን ሕልኸኛ ኢኻ ትብሎ ኣብ መፅሓፍ ቅዱስ ኣብ ማቴዎስ 8:5-9 እንታይ ይብል ብዛዕባ እቲ ወዲ ሃለቃ ሚቲ ወዱ ምስ ሓመመ እንታይ ገይርዎ ወዱ ምስ ሓመመ ስዳ ገይርዎ ኣብ ዮሐንስ ኣብ ማቴዎስ 8:5-9 ዘሎ ናብ ኢየሱስ ምስ መፀ እንታይ ኢልዎ ወደይባ እንታይ ገይሩ ሓሚሙ ኢልዎ ሓቀደ ወደይባ ሓሚሙ ምስ በለ ኢየሱስ ካ እንታይ ኢልዎ ኦኬ ኣብኡ ከይዱ ክፍወሰሉ እቲ ሃለቃ ሚቲ ካ እንታይ ኢልዎ ኣነ ካ ኢልዎ ኣብ ትሕተይ እንታይ ኣለው መላኺ ኣነ ኣብ ትሕቲ እንታይ ዝገብር ኣብ ልዕለይ ኣለው ኣብ ትሕተይ ድማ እንታይ ኣሎ ኢልዎ ዝገዝእ ብትሕተይ እውን ጭፍራ ዘለኒ ሰብ እየ እንታይ ዝገብሩ እዮም እሱ ብልዕልዩ ኣለዎ እሱ ካብ ትሕትዩ ኣለዎ ስለዚ እንታይ ኢልዎ ነዚ ኺድ ብሎ እንታይ ይገብር ይኸይድ ንድምፂ ሰምዑ እዮም ኣነ እውን ኢልዎ ኣነ እውን ብልዕለይ ስለ ዘሎ ድምፂ ሰምዐ ድምፂ ስለ ድሰምዕ ይገብሩ እየ ብትሕተይ እውን ባሮት ኣለው ንዓንተ ኢለዮ ዝመፅእ ሰምዑ ዝመፅእ ኪት ተበልክዎ ዝኸይድ ኣሎ ስለዚ ኢልዎ ንስኻ ድምፅኻ ጥራይ ቃል ኣውፃለይ እሞ ወደይ ክፍወስ ኢልዎ ሕዋተይ ነገረይ ነገራትኩም ምስማዕ ምንታን ክጅምር መጀመርታ ንስማዕ ኣነ ንስኻትኩም ንስማዕ እዚ ሰብ ተዳሪኹሞሲ እንታይ ዝገብር እዩ ብምስማዕ ዝተለማመደ እዩ ይሰምዕ እዩ ይገብሮኻ ብትሕቲኻ እንታይ ዘልመዶም ይዛረቦም ይሰምዑ እንታይ ይገብሩ ሽግራትኩም ክሰምዕ እንተዳ ኮይኑ ንስማዕ ሕማመይ ዘሎ ክሰምዕ እንተዳ ኮይኑ ሕማም ይሰምዕ ምሽ ነገራት ይሰምዕ ክሰምዕ እንተዳ ኮይኑ እንታይ ግበሮ ኣነ ንስኻትኩም ንስማዕ ቀድም ንቃል ኣምላኽ ንስማዕ እዩ ንሰማዕናዮ ክንገብሮ እንተዳ ከይልና ነገራትና ድማ እንታይ ኢልዎ ኖ ንስኻ ምኻድ ኣይድልየካን እዩ ሓንቲ ቃል ጥራይ ተዛረብ እሞ ወደይ እንታይ ገብር ኢልዎ ክፍወስ እዩ ነገራተይ ክፍወስ ነገራተይ ክሰምዕ ኣነ ንስማዕ ስለዚ ኣባገይ ድምፀይ እንታይ ገብራ ኢልዎ ይሰማዓ ኢልዎ እንተዳ ኣብ ምስማዕ ተለማሚድና እጂ ኮፍ ኢልናዮ ንሰምዖ ምስማዕ ጥራይ ኣይኮነን ነቲ ድሰማናዮ ክንገብሮ እንተዳ ክኢልና ኢና ምስማዕ ዝበሃል ነቲ ድሰማዕኻዮ ክትገብሮ እንተዘይክኢልካ ዘይምስማዕ እዩ እቲ ድሰማዕኻዮ እቲ ዘንበብካዮ ተረዳእኻዮ ስለዚ
زيت فتصمون تداخين كحلخنيا خاتخو كم تسامين أملاح دمان ساول نتايلو نعق خايلو ندمت أي كسمع سلا زيد لخا نتي أطفايو إلى أطفاهايو كتطفو سلا زيد لخا ندمت أي سلا زنا أكا أنا دمان نعق خايلو هواتي ندمت أملاح مسمع كن لمامد أملاح يدلينا ندمت أملاح كنا للي أملاح يدلينا معرخ ندينا أبقى الأملاح تسريتنا زلنا معرخ ندينا نتمرت خريستوس نفلت زلنا معرخ ندينا نقال أملاح بزقب عنا نفلت زلنا سلازي أباقي دمت أي سمع إلو سلازي بزو تفعات ورقات زلو بزو جيجات تمرت زمت زلو كم تزبلكم اتزللي ندمت أملاح زللي أقدمو نأملاح زفلت السبت رايو قاشح نقر بزح كمتسيو عزيو خا كم تزبلكم استرهاق جيجي عزيو حدقنيا جيجي مخنياتو يلوي قال أملاح بسمي يلوي بسم كريستوس زمت نقرات نسون تايكونن كجاجينا يخيلي يلومش قالياتهم حواراتنا زبلو جند يكونوا حصوتهم خانوا مسفلت كايوم إذا تعذب الكال خيلوا حرك أين بل حرك كنا ينأتو نقرات جنا نمرمرة نقرات جنا كنسمع خلنا أزسي بحقي سرت كريستوس جيبلو بحقي تمرت كريستوس جيبلو بحقي سلازي لوي بزيت سر مسارتي لو نسخا كاله كريستوس كاله مسارت حدا كوا كسرت زخل يلبوليلو اتن حبرو حبرت نعملاح كتأمت زخليو نخاله زتأمت نعملاح زي تأمت انتدا خوينو جنا نفسق هدمو كنا حدم تزيكي إلنا أحسيو حدا جنيا أيو سلازي أبلوك أستايلو شديش 4 اتناباي زمت نقاليك هذا السم زجورو زبلايلو اتسب كما يمثل له كم تيجزو أو قوي تسرته إيه زمثل عيناي اتدسم دسمت رايلو اتدسم زجبر نسون تايو هو تابيو أبقوحي كم دسرته يزمثل هو تاي كوحي زي نعنق زمت أم عبلات كي نعنق أنا أنت دادلينا نسمع نللي كتللي دما بحق إيه زبلكم قال أملاح فلت قال أملاح نفلت تمرت كريستوس نفلت خوفنا نمهر نايز مهر لبي حلونا أملاخي كم مهر يدلي بلو بحق استراق ساعتي بزو تعمرات تقبر يخيلي ونقر قنا كتفعك يخيلي تعمرات مسرع أخابو واي تدنق له نجارات كابجاشا نجارات مسمى بو أيتدنا قالوا قال أملاخ بزعبا زنتاي بالبلوه شو أملاخ دما كرينايو سلازي دمس زي فلتا سلازي خون أي فلتانين بجكا دمس خالي بجكا دمسي أملاخ خالي فلتانين سلازي ينفس عيلوان يسوس زم السلامس بلوم نساتهم قناة تزربا أحيستوى علوان نايلو ما رأسين تايا دمس عاملة لا دمس عاملة نللي كم تزبلكم بمنوها عمتها دمس عاملة خي تللينها بمنبار عاملة خي خات نبرو قال عاملة تفلتو أسرت عمس لزجبركا إسر عمس لزجبركا ندمس عاملة خي تفلتو نها سبات أستجاجي نجارات مسرع خيمسي كم يجيرهم تبلمش كم يجيرهم سلازين تاي لكم بمنوح عمتاتنا نفسه كفسب دمص يفلتني
كنبر انت داخوينا جن أنا طبق نجار مس دسالة انت دهليني دمت دسالة انت يقبروني أي سحتوني مخنياتون تاي جزء حليفة فلت دمتو نجاراتو لازفلت كاورحق مستوانس دسالة يبل عصرت عمد غيره جن طبق انت زي اللي جنا I'm sorry فلتوني ندمت فلتوني سلازم انت يكبلله عمتات كريستنا ينقصر عمتات كريستنا كم مقصر نعمله طبيقنا نحزو نقال عمله طبيقنا نحزو شعو دمت كنللي قليلي غاشا ነገር ከመጽኸለው ቀልሊ ቀብ ተብሎ ዚያሲ እንታይ ይኮነትን ቃል አምላክ አይኮነትን እዚያ ግና እንታይሎም አባጌ የለሊዮምቦ እንታይ ገብራ ይነፍጻ ይሓድማ ይጋልባ ሕብረት የብለን ስለዚህ ሕብረትና ካብ ዝተጋገ ምንታን ክንወጽ አምላክ ندمتو كنللي أملاخ يدلينا معرخ ندينا نقال أملاخ نفلتو معرخ ندينا نقال أملاخ نفتشو معرخ ندينا كم ترى أنا قرأت ملالسوا بحكي هوتنا نحزو كم تزبلكم أمان تاي قبر قوي عيلو نابي زخيد نابيت في زخيد بجك كان سهل انتاي قبرني አይፈልጥኒ ህዋተይ ጥቡቅ ዝኾነ ፍቅራ አምላኽ ይሐለወና ጥቡቅ ዝኾነ ቃል አምላኽ ይሐለወና አዝዩ ተዓፋፊ ጊዜ አዝዩ ዝረዓ ጊዜ ሪም ሰበልካይስ አና ሓደ ጊዜ ሪም ሰበልካይስ ተለልዮሞ እንታይ ትገብሮ ቀልጢፍካ እንታይ ትገብሮ ክትአልዮ ክትክል ኣለካ هواتي انتي تقبروا كم تسمسوم زقبروا دليلا مسحاتتو مسحابابلتو انتي لو ابتاق استزاربا بيش سنكيت النقلالا انتي لاتو انتي لو انسو نبهاراتي بهاري انتي غيركيو حارسكيو يلوا انتي غيركيو حارسكيو نبهاري نمننتو انتي غيراتو بمن واحد جزي انتي غيراتو بمن واحد جزي حارسكيو يلوا إذا مستنا دي نبي كوازي نجر كون عقي نجيرك يلوا بدهري مسمرر نفسه أنت يلوا بمن واحد جزيه جنا نبهارين أنت يجيركيو حريص كيو مو يدو شيبو حواتي نزي كونه نجرات عيت توا نفسه كتفكم أنت يجبروا بلاك جبروا عيت لما مدوا أنت زي كوينو جنا بحارنا خاصوي شو تفوزوناتنا خنكون صعبت كريستوس زي كنا نخون سلازي خاب قرنطوس كزارا بقول قلياتو ميلو ناي باولوس ينم قليهم ناي كلهم فنجا مسمصس باولوس تايلو يسوس دو ناي باولوس دي ناي بلو قليهم ناي باولوس ناي يبلو قليهم يس باولوس غنا انتايلو تمرت كريستوس سي ايكونن يلو هواتي قلتيفكم نفصو انت يبلا له طعام حزكم نغرات انت دالليكمو كاب املاح زي كونه انت دا خوينو علليكم انت يغبروا هدما زحدم ولدو زنفص ስለዚህ ኻይልወይ አጸብቆ ድዛረቦ አነ ድማ ይሎ ነተናባጊ ምሳውፈረን እንታይ ይገብረ ንሱ ቀቅድሜን ይኸይድ እንታይ ይገብር እቲ ቀቅድሜው ዝኸይድ ቀቅድሜና ዝኸይድ ኢየሱስ አለና ቀቅድሜ ዝኸይድ ኢየሱስ አለና ስለዚህ ቀቅድሜና ዝኸይድ ኢየሱስ አነ አሰር ክርስቶስ ኢና ንከተል ምሽ አሰር ክርስቶስ ክንከተል ከለና ጋሻ ዝሆኑ ነገራት ይመጹ ምንታን ከይትከይድ ምንታን ናብት ዝብጽሕ ከይበጽሕ ምንታን ናብት ክንወርሶ ዝግባና ምንታን ከይንወርስ ጋሻ ደኾነ ነገራት መስመጸ ነዚ ግና እዝኒ የብለይን በሎ محلي لاتو دمص فتاوي لاتو كاب اخرار እንዳዘለለ ይመጽአለሎ አንተ ፍቱተይ አንተ ጽቦተይ ላቶ ፍቱይ ደወሪኹም ወይላት ፍቱይ ካብ 10 እንዳይገብሪ ይበልጽ ማዓዛሽቱ ይላት ድምጽ ፈታዊ እንታይ ገብረ ይላቶ
حواتي دمص فتاوكم كتللي لكم كم تزبلكم دمصي لمانم كلليا زخل نعن ترايو أنا نسخاتكم لعلمانم دمص يسوس نسمع نلليوسكي يسوس نلليو سبات يسوس كزارو خلوس بحقي دمص يسوس دي بلو بحقي ناب زلالم هيوت كسغرني بلو بحقي نافره كسغرني دي بلو ندمصي مللاي أملاخي دلينا كم تزبله بقدامي بجي مسكينة يا نجر جنا أبزع جنا أنت هيزبله طعمي بلها مللاي تخيليا حواتي أيكونن هنا انسسا خمان زخون انسسا ندمص وانو انت يقبري يلالي بزعبا زندارا خوسي شديش عمد شوعات عمد كاب كلبو تفليو هوملس كوينتو كلبسي كماري اني راسي دهر شوعات عمس تواناسي خيد كلوس دمص فليطوسي داغو يخيدو تخلبي دهر كندي عمد دهر انا تگرمن بزعبا زي ነገር كريو خلوخسي اب غزانا كلبلو ابزي هجي كونكون لكم داري ناي فازري مكينه اختمص خلاصي كلبناس قدم سو يزفلطو غنا بانتخا خير احاس رحق كلاتا مكينه بانتنا خير انايس شو ولو قبلوا مسكرس لك فازر مصيلو نبلمو غنا ببوتانا نهز مالتي بطعم يوم دمص زلالي مالتي كاورحق كلو انت يغبر يللي نللي اذننا انت نغبر نللي زيللي ولدو ناب طفعاتي زخيد كاب طفعات منتان كنوصه نعملاخ دمصو نلليو رحق كلو سبات غنا كي تاللوخا خلو غنا كي تفخا خلو غنا كي بزبزوخا خلو غنا كي برسوخا خلو دمصو مالالي كما دي كون زبل مثل عدنا تاتصغبن قጫስ እንታይ ገብራ ገና አማቅሎ خላ እንታይ ገብራ ይፈልጣ ገና ፈልጣ አማቅሎ خላ ፈልጣ እዚያሲ ተጽግበን ያተበል ደይ ተጽግበን ተኮይን ከሻሃኔ ተምጽለይ حواتي كم زي أنا سبات نخون شيء نقحات كنكون لك جنا كي تتعلل كا خلها جنا كي تفاها خلها كب أبلا زياسي نو الكا غنداي تكبر تايدي مسيدك ده هنك أسيلي خمسة حركة تمسؤولي هاوي كم ساكاسو ساكا خلي لك دي خون تداخينا تنفس ندهري تملس حيلا أتيك خاتمت كم ساكا أنت خيلها ها زي كل تخينا خير حديري أنيري كابلا على خينوسي نقالو يزري أنيرو معرخ ندي مخانو أبري كلاسي إدي هزنيلوا إذا كمهراد لي نقالو أبزي أبلا على ديبي لواس ديبي باسي نسو تابا خاب تحدلس إدي هزيلوا صحابني لوا الجسا صحابو حيلي اللي أوكي لواس نسو هاد تعبيلو ريدوا نخور دقس انتايو نعاي قلنا خاتديبن انتايو كبير كورو دخا سبات قليلي كابت زلخمو نغرات كورو دخم قليلي سلازي سرتي سرتكم امنتكم كنفتشوا كل غزي قال املاح نري نقال املاح فقر غنحدر يدلي نزي انتدا على ليخمو نزي بزغبا انتدا فليطنايا نحسوس نغرات اقدمنا انت هنغبرينا كنفلطينا إلىكم أنا وانت تتغاغخو أبزو وانت تتغاغنا نو زياغنا انت يكتب لكم ها قال أملاخ يكونتن ويد ما بقال أملاخ غير كان تاي غبرني أرداني قوق تكونوا
ንቁሓት ክንከውን ኣምላኽ ይደልየና እዩ። ስለዚ እዚ ዘበን እዚ ኣዝዩ ተዓፋፊ ግዜ ስለዝኾነ ሶሻል ሚድያ ዝበዝሓሉ ስለዝኾነ ብዙሕ ቲፎዞ ዘለዎ ነገር ስለዝኾነ ኣነ ንስኻንትኩም ግና ኣሰር ክርስቶስ ጥራይ ክንከይድ ኣምላኽ ይደልየና። ኣሰር ጽድቂ ኣምላኽ ጥራይ ክንከይድ፣ ኣሰር ሰረትና ክንፈልጥ። ንቃል ኣምላኽ ዝፈልጥ ወለዶ ብማንም እንታይ ክገብር ኣይከኒ ክዕሸው ኣይከኒ። ስለዚ በዚያ ክውድደሊ ማዕረኽ እንደይና ንድምፂ ንፈልጥ፣ ንድምፂ ትፈልጡ ከም መጠን ዝሃብኩሞ ግዜ እዩ። ካልእ ግዜ ክፍትነኩም እየ፣ ኣነ እውን ክፍተን እየ። ማዕረኽ እንደይና ኣብዚ ድምፂ ነለሊ። ዝገርመኩም ከምታ ዝበልክኹም እቲ ግዜ ዝወሰድካዮ ቀልጢፍካ ተለልዮ። ስለዚ ከቢድ ሰዓት ስለ ዝኾነ ኣምላኹን ዝደልዮ ኣባጊዕ ግና ድምፀይ ይሰማዕ ኢልዎ። ድምፂ ካልእ ግና ኣይሰማዕነን ይጋልባእኻ ኢልዎ። ክንጋልብ ኣምላኽ ይደልየና፣ ክንርሕቕ ክንሓድም፣ ካብ ኣምላኽ ደይኮነ ነገራት ክንሓድም ይደሊ። በዚ ነገር እዚ ድማ ኣነ ድማ ኢልዎ የውፍረን ኢልዎ፣ እቲ ሓላዊ ደገኻ ኣነ ኢልዎ። ስለቲ ህያዋይ ጓሳ ተማሂርና ኢና። ኣነ ግና ኣብላ ኣለኹ ንድምፂ ኣምላኽ ነለሊ። ድምፂ ኣምላኽ ምልላይ ማለት ድማ እንታይ ማለት እዩ? ንትምህርቲ ክርስቶስ ምርዳእ እዩ፣ ንቃል ኣምላኽ ምፍላጥ እዩ፣ ንትምህርቲ ሓዋርያት ምርዳእ እዩ፣ ነቲ ቃል ኣምላኽ ብዝግባእ ምፍላጥ እዩ። ነዚ እንተዘይፈሊጥናዮ ድምፂ ኣምላኽ ምልላይ ቀሊል እዩ። ድምፂ ኣምላኽ ምስማዕ ማለት ንቃል ኣምላኽ ምርዳእ ማለት እዩ። ንቃል ኣምላኽ ዝርዳእ ሰብ ድምፂ ካልእ እንታይ ይገብሮኒ? ምክንያቱ ጥቡቕ ዝኾነ ርክብ ምስመን ኣለኒ፣ ምስ ፍትወይ ኣለኒ። ዋስላሴ ኢልዎ እንታይ ኢልዋታ መዝሙር? ድምፂ መን ዝሰምዕ ዘለኹ ወረመኒኸ ዝመፀኒ ዘሎ እንተሓጊስካኒ ፅቡቕ ነይሩ። እስኪ ዘምርዋ እስኪ ምሽ ከምኡ ኢልዎ ድምፂ መን ትሰምዕ ዘለኹ ወረመኒኸ ትመፀኒ ዘሎ ንፍትወይ እንታይ ገብሮ? ኩሉህ ነግሮ ኣኽራን ዘሊልካ ኮረቢ ሰንጢካ ደበኽ በለለይ ፍጹም ኣይከውን። ኣይውሽ መዘማርያን ዓካስ እንዳብል እንዳውፅኡ ንበር ክዝምረልኩም ፈተው ኣይተደገኒ ኣዕድለይ ማዕረኽ እንደይ ድምፂ ፈታውኹም ትፈልጡ፣ ማዕረኽ እንደይ ድምፂ ፈታውኺ ትፈልጢ፣ ማዕረኽ እንደይ ድምፂ ፈታውና ንፈልጥ። ስለዚ ኻይ መሃሌውን ብዙሕ ኢላቶ ድምፂ ፈታዊ ኢላቶ ስለ ፈታውያ ጽቡቕ ነገር እንታይ ላተሽሮ ኣንቲ ፍትውተይ ፈታውኺ እስከመይ እዩ? እስኪ በኣኸ ጌርና እንታይ ክንገብሮ ክንፈልጦ። ፈታዊ ግና ካብ 10,000 ንሱ እንታይ ይገብር እዩ? ይበልፅ። ህዋተይ ካብቲ ዘለናዮ ክርስቶስ ይበልፅ፣ ካብቲ ንነብሮ ናብራ ክርስቶስ ይበልፅ፣ ፈታዊና ይበልፅ። ድምፂ ፈታውኺ ብዝግባእ ንፍለጦ፣ ድምፂ ፈታዊ ብዝግባእ ንፍለጦ። ንክንፈልጦ ድማ ንቃል ኣምላኽ ንረኣዮ። ቃል ኣምላኽ ዘይርኢ ወለዶ ንቃል ኣምላኽ ዘይንፈልጥ እንተዳ ኮይና ኣነ ብለኩም ኣለኹ ቃል ኣምላኽ ይብለና እዩ ክንጠፊና። ዝኾነ ድምፂ ከጋገየና እዩ። ከምቲ ዝበልክኹም ዝተራቐቐ ድምፂ ስለ ዘሎ ኣምሲልካ ዝግበር ነገር ስለ ዘሎ ኣነ ንስኻትኩም ግና ብሓቂ ድምፂ ፈታዊ እዚ ኣይኮነን፣ እዚ ቃል ኣምላኽ ኣይኮነን ማለት እዩ። ቃል ኣምላኽ ስለ ዘይኮነ ክስዕብ ኣይክእኒ ክንብል ኣምላኽ ይደልየና እዩ። ግዜ ውሰዱ፣ ንቃል ኣምላኽ ግዜ ውሰዱ፣ ድምፂ ፈታዊኹም ፍለጡ።
እዚ ምስ ንገብር ግና እቲ ቅድሜና ዝኸደ ንሱ እንታይ ክገብረልናይ ከዕርፈናይ ስለዚ ብኣ ክንጽልይና እስኪ ንእሽተይ ንጸልይ እስኪ ንእሽተይ ንጸልይ ማዕረኽ እንደይና ንኣምላኽ ንፈልጦ ማዕረኽ እንደይና ንቃል ኣምላኽ ንርድዖ ማዕረኽ እንደይና እስኪ በዚያ ዘምሩ እስኪ ደስ ይልኩም ዘምሩ እስኪ አውልኩም ዘምሩ መዚያ መዝሙር እስኪ ዘምሩ ደስ ይልኩም እትሩባን ቁርባን በአወት ተስገርን عبلي طلعتي بالكزي حابني بتروم عجل ودين زلالم نسوي ኢየሱስ ጎይታዬ ሓንቲ ቃል ኣምላክ ከንብበ ብኣክን ወዴና ኣብ ዮሃንስ 5:25 እንታይ ኢልዎ እቶም ምዉታት ድምፂ ወዲ ኣምላኽ ዝሰምዑላ ሰዓት ትመጽእ ብሓቂ ሎሚ ዝሰማዕናዮ ድምፂ እቶም ዝሞቱ ንድምፂ ኣምላኽ ጥራይ እንዳሰምዑኦም ሞይቶም እቶም ብክርስቶስ ዝሓለፉ ብጀካ ክርስቶስ ካሊእ ይፈልጡን እዮም ንድምፂ ፈታዊዮም ካሊእ ይፈልጡን እዮም ስለዚ እንታይ ኢልዎ እቶም ምዉታት ድምፂ ወዲ ኣምላኽ ዝሰምዑላ ሰዓት ትመጽእ ሳኻ ሕጂያ እያ እቶም ዝሰምዑ ድማ ሕያዋን ክኾኑ እዮም ኢለ ብሓቂ ብለኩም ኣሎ ምንታን ሕያዋን ክንከውን ኩሉ ግዜ ንድምፂ ኣምላኽ ምስማዕ ጥራይ ይዋፃኒ ኣነ ግና ንኣምላኸይ ንድምፁ ምስማዕ ጥራይ ዘዋፃኒ ይበሉ ንዓይ ንኣኻትኩም ዘዋፃና ንድምፂ ኣምላኽ ጥራይ ስለዚ እቲኦም ዝሓለፉ ኢየሱስ እንዳበልዮም ሓሊፎም እቲኦም ዝሓለፉ ስለ ክርስቶስ ኢሎም እዮም ሓሊፎም ስለዚ ኢየሱስ ክመጽእ ከሎ እታ ብምስማዕ ብድምፂ ኣምላኽ ዝለመደት እዝኒ ንሱ ክመጽእ ከሎ ክተለልየ ኣምንታን ከነለልዮ ሎሚ ክንፈልጦ ኣምላኽ ይደልየና ኩሉ ግዜ እዝነይ ግና ንድምፂ ኣምላኽ ምስማዕ ጥራይ ይሕሸኒ ይበልዎ ድምፂ ካልእ ክሰምዕ ኣይደልን እየ ይበሉ ድምፅኻ ግና ንልበይ ዕረፍቲ ይበልዎ
ድምፅኻ ግና ንህይወተይ ሰላም በልዎ ድምፅኻ ግና ንዓፃፅምተይ ሓይሊ በልዎ ብሓቂ ነገረተይ ነገራትኩም ምንታን ክትዐይ ድምፂ ኣምላኽ ጥራይ ንስማዕ ብጀካ ድምፂ ኣምላኽ እዝነይ ኣይከፍትኒ የበልዎ ንመን ንሰምዕ ከም ዘለና ኣምላኽ ይደሊ ስለዚ እታ ሞታት ድማ ንድምፂ ኣምላኽ ድሰሙላ ሰዓት ክትመፅያ ኢሉ እግዚኣብሔር ኮይኑ ንፅልይ ኣለና ኣምላኸይ ሕጂ እውን ንድምፅኻ ክንፈልጥ ንምኽርኻን ንሓሳብካን ክንርዳእ ኣብ ቃልካ ክንስረት ንቃልካ ድማ ብዝግባእ ክንርድኦ እግዚኣብሔር ሆይ ምስተውዓል ክተብዛህልና መመሊስና ድማ ኣብ ቃልካ ፍቅሪ ምንታን ክህልወና ክትረዳእና ንፅልይ ኣለኹ ኣቦ ሕጂ እውን ህይወተይ ህይወት ህዋተይ ኣባኻ ምጥባቕ ይኾነልና ኣብ ቃልካ ምጽናዕ ይኾነልና ኣቦ ብስም ኢየሱስ ክርስቶስ ሽም ጽልይ ኣለኹ ሕጂ እውን ብድምፅኻ ጥራይ ምልምማድ ኣብ ቃልካ ዘለና እግዚኣብሔር ሆይ ፍቅሪ መመሊስካ ክተብዝሓና ይጽልይ ኣለኹ ኣቦ ንቃልካ ክንምርምሮ ንቃልካ ክንፈልጦ እግዚኣብሔር ሆይ ከምቲ ቃልካ ድማ ክንነብር ስኻ ክትረዳእና ይጽልይ መዓልትና ናባኻ ነልፍ ብሽም ኢየሱስ ኣሜን